መከራ ስቓይ ሓልወና እምበሪ፣ ራህዋ ዝምነይ፣ ሰላም ዝምነይ፣ ናፍቖት ከኽትም ኣኻፉ ዝምነይ፣ ቆፎና ክመልእ። ሰላም፣ ከመይ ትኾኑ ክቡራት ተኸታተልቲ? ደጊምና መጺናኩም ኣለና ኣብ ኤፍቱን ፖድካስት። ሎም መዓልቲ ብፍልይ ዝበለ መልክዕ ኤክሰፕሽናል እንብሎ ጋሻ ሒዝና መጺና ኣለና። እቲ ጋሻና ኣብዚኣ ክቕበለካ ኣነ ከም ጋዜጠኛ ስኻ ብዙሕ ዕድል ኣለካ፣ ጋሻ ክትቅበል። ሞር ናተይ ጋሻ ክብሎ ምደፈርኩ፣ መምህር ዑመር ሳላሕ ኣብ ዘሎ ኣብ ሓንጎለይ ፍሉይ ቦታ ዝሓዘት ደርፊ ኣላቶ። ብኡ ኣጋጣሚ እንዳዕለልና ምስ ማሕሙድ ኣብ ዘሎ ምስ ሰማዕኩ፣ ብጣዕሚ ክረኽቦ ተሃንጥየ። ኣብዚ እውን ምሳና ክሓብር ዓዲምናዮ፣ ዕድሜና ተቐቢሉ መጺኡ ኣሎ። ምሳኹም ከኣ ኣዚኹም ትናፍቕዎ ስነ ጥበባዊ ምዃኑ ይኣምን እየ። ንራኽቦ ብኡ ቢልና ማለት እዩ። ናባኻ ሕጂ፣ ናባኻ ሕጂ። ጋዜጠኛ ስራሕ ሕጂ፣ ኦኬ። ኡስታዝ ዑመር ሳልሕ ኣሎ ምሳና። ንኡስታዝ ዑመር ሳልሕ ዕድል ቅድሚ ምሃብና ግን ገለ ካብ ተዘክሮታት ናይ ስራሓት ናይ ብፍላይ እታ ኣብ ሓንጎለይ ፍሉይ ቦታ ዘለዋ ባባ። ባባ ወይ ሙኒራ ይትፍለጥ ማለት እዩ። ኡስታዝ ዑመር ሳልሕ፣ እንኳዕ ደሓን መጻኻ። ሎም መዓልቲ ናትና ጋሻ ክትከውን ፍቓደኛ ብምዃንካ ብጣዕሚ እየ ዘመስግን። ምሳኻ ዘለና ተዘክሮታት ብዙሕ እዩ። ብዙሕ እውን ክንዛረብ ግዜ የድልየና። ብሕጽር ዝበለ ግን፣ ዑመር ሳልሕ መን እዩ ኢሎም ተሓቲቶምኻ፣ ባክግራውንድ ናትካ፣ ኣበይ ከም ተወለድካ፣ ነቶም ነዚ ዘይፈልጡ ንምፍላጥ ዝኣክል፣ ስነ ናትካ ስራሓት ዝፈልጡ፣ እቲ ፐርሰናል ህይወት ናትካ ግን ዘይፈልጡ እንታይ ምበልካ? የቐንየለይ ፍጹም። የቐንየለይ ማሕሙድ። ብቐዳምነት ምስግነኩም ዘለይ እቲ ኣጋጣሚ ዝፈጠርኩሞ ምስ ብኣኹም መንገዲ ገይረ ምስ ህዝበይ ኣብ ውሽጥን ኣብ ደገ ዘሎ እዚ ዒድ ረመዳን፣ ሻህር ረመዳን ሙባረክ፣ ከምኡ ከኣ ጾም 40 ኣብ ዘጋጠመ እዚ ጽቡቕ ጾም ክገብረሉ ንምሉእ ህዝቢ ኤርትራ ይምነ። ክልቲኡ ጾም ማለት እዩ። ካልእ ከኣ ሰላምን ራህዋን ንህዝቢ ኤርትራ ውሽጥን ደገን ዘሎ ብኣኹም መንገዲ ገይረ ሰላምታ ይመሓላልፍ። ኣሜን። Thank you. ብዛዕባ ባክግራውንድ ናትካ፣ ኣመጻጽኣ፣ ኣበይ ተወሊድካ፣ እዚታት ተተናኸፍ ጽቡቕ ኸውን ይብል። ኣነ ስመይ ዑመር ሳልሕ ኣሕመድ ዝበሃል። ተወለድኩላ ቦታ ኣነ እኮ ይፈልጣኒ፣ ግን ከምቲ ዝበሃል፣ እዚ ዓረብ ዝበሃል፣ እዚ ዓለም ሙሳ ዝበሃል፣ እዚ ደማስ ዝበሃል፣ እዚ ሰምሃር፣ ኦኬ። ኣብኡታት እዮም ዝነብሩ ስድራይ ነይሮም። ናይ ሕርሻን ናይ እዚ እንስሳን ዝነብሩ ነይሮም። ኣነ ግን ንእሽተይ ብሕጊጉ ዓብየ፣ ብሕጊጉ ትምህርቲ ጀሚረ፣ ካብኡ ከማን ኣብ ዕዳጋ ምውታት ትምህርቲ ቀጺለ ማለት እዩ። ብኡ ብለ ጸኒሐ ማለት እዩ። ከምኡ ዝመስል ናተይ እቲ ናብ ሙዚቃ ብጽልዋ ወይ በየናይ መንገዲ ኢኻ ሙዚቃ ኣቲኻ? Maybe. ወላ ኣነ ንእሽተ ከለኹ ጠብዓን ሰምዕ ብኡስታዝ ኣልኣሚን ራድዮ ንኣሽቱ ነርና፣ ግዜ ስላሴ ግዜና ነርና። በዓል ኣልኣሚን ንሰምዕ ነርና ብራድዮ። ከምኡ ግዜ ገድሊ ብዙሓት ደረፍቲ ምስኦም ምቅራብ ጀመርና፣ ንዖም ክትሰምዕ ብቀረባ፣ ከምኡታት፣ ብዙሕ ክትሰምዕ። ክራር ተማሂረ፣ እታ ክራር ማሰንቆ ትበሃል። ክንደይ ዕድሜኻ ከሎ? ወላ ኣነ 15፣ 16 ከለኹ እየ ጀሚረ። ግዜ ቃልሲ ማለት እዩ። ግዜ ቃልሲ ማለት እዩ። ናይ ከምቲ ዝበልኮ ናይ ቀዳሞት ደረፍቲ ነይሩ። ሽዑ ናይ በዓል እድሪስ መሓመድ ዓሊ ነይሩ። ሽዑ ግዝያዊ ደርፊ፣ ሰውራዊ ደርፊ ዝበሃል ብኡ ብክራር ጀሚረ ማለት እዩ። እምበር ንክደርፍ ኢለ ሓሲበ ኣይፈልጥን፣ ደራፋይ ኢለ ክኸውን ኢለ ሓሲበ ኣይፈልጥን። ኣይተረድእኒ ብኡታት፣ ተጸሊኻ። ተሰቢሩ ማለት እዩ። መዓስ፣ ንመጀመርታ ግዜ መዓስ ደሪፍካ? ንመጀመርታ ግዜ ብስቴጅ ዝደረፍኩላ ብ77 ስቴጅ ኣብ ከረን ጆኮ ትበሃል። መጀመርታ ቅድሚ ኦግያንስ ዝደረፍኩላ ጆኮ ኣብ ከረን እያ። ኦኬ። 77 እዚ ሓራ ምስ ወፀት ከረን። ምስ ወፀት ከረን ማለት እዩ። ሽዑ ቢልኩ፣ ሽዑ እንታይ ትብል ነይራ፣ ማን ደርፊ ገዲም ኮይና እምበር፣ መንበሩ ሸዓብ ንሕበር ግልቲ ግባር ሒግ ግብል ኣምር ወጂባ ትብል ደርፊ ሽዑ ደሪፈ። ኦኬ። ድሕሩ ቀፂልና ጠብዓን። ናይ መን ነይራ እታ ደርፊ? ናተይ። ናትካ እያ? ብናትካ ጀሚርካ? ናትካ ጀሚርካ። ናተይ። ኣይደገምካን? ኖ፣ ኖ። ብጣዕሚ ዝገርም። ኦኬ፣ እቲ ናይ ጋዜጠኛ ሕቶታት ሰንሰለታዊ ስለ ዝኾነ ግዜ ዝበልዕ እዩ። ግን ኣነሲ ናበይ ክመፅእ ምደለኹ ናብታ ዳሕራይ፣ ኦኬ። ክትምለስ ትኽእል ኢኻ፣ ክትምለስ ተደሊኻ። ግን እታ ኣብ ሓንጎለይ ፍሉይ ቦታ ዘለዋ ኣብ ገለ ኣጋጣሚ እንደ ሰሚዐያ እታ ባባ ምስ ሩማና ናይ ወዲ ሸኽ እውን ኣርእስታ ይፈልጣን እየ፣ ግን ኣብ መንጎ 95ን 97ን ዘሎ ንእሽተይ ከለኹ ግን ኣብ ፍሉይ ቦታ ኣብ ገለ ስለ ዘበልክዋ እታ ስእሊ ካብ ርእሰይ ኣይተብልን እያ። እስከ ብዛዕባ እንታይ እያ? ከመይ ኢላ እያ ብዙሕ ስእልታት ትፈጥረለይ? ገለሲ ብዛዕባ ምንታይ እያ? መጀመርያ፣ ማለትሲ ትግረ ብዙሕ ኣይርዳእንን እዩ፣ ንፁር ኣይርዳእንን እዩ። ግንሲ ብዛዕባ ምንታይ ኮይና እያ ክንድኡ ጦብላሕታ ኣሕዲራትለይ? ሕጂ ካባኻ ክሰምዖ ምደለኹ ነይረ። እወ፣ እታ ደርፊ፣ ከምቲ ዝበልካዮ ናይ ስደትን ናይ ወላድን ውሉድን ማለት እዩ። ኦኬ። ሕጂ ከምኡ ጥራይ ዘይኮነ ከማን ናይ ኣፍቃሪን ኣፍቃሪትን ናይ ወለዲ ኩሉ ተጠቃልል እያ። ምስቲ ስደት ዝነበረ ብፍላይ ናዛ ደርፊ እንድሕር ኮይኑ መጀመርታ ግጥማ ዜማ ናተይ ኮይኑ፣ ናይ ሓቂ ደርፊ እያ ከዓ። ሙኒር ዝብሎ ከዓ ወዲ እዩ። ወዲ ኦኬ። ወዲ እዩ፣ ሙኒር ሽሙ። ከምቲ ዝረኦ ከዓ ሕጂ ተመርዒዩ ሰብኣይ ኮይኑ። ኦኬ። ኦኬ። ሕጂ እዚ ሙኒር፣ ኣብ ሱዳን ከለኹ ንእሽቶ ከሎ ገዲፈዮ። ንእሽቶ ከሎ ገዲፈዮ። ሕጂ ከይደ ኣነ ከምቲ ዝበልኮ ስዑዲ ከይደ። ስዑዲ፣ ማለት እዚ 86 ማለት እዩ። 86። ብጣዕሚ ጸኒሐ ድሕሪ እዛ ደርፊ ትወፅእ ሕጂ ምስ ዝገደፍክዎ ኣነ ከምቲ ዝበልክዋ ኣቃውማ ኣይነበረኒ፣ ጓል ኣይነበረኒ። ሕጂ ምምፃእ ንምምላሱ ሽግር ነይሩ። ኦኬ። መጀመርታ ግዜ ኣነ ንሱ ተላለናሉ ንእሽተ ከዓ ነይረ ኣነ ሽዑ ዳርጋ። ማለት እዚ ከም ዓርከይ ዝርኢ ነይረ። መጀመርታ ግዜ ከዓ ኣነ ክልተ ቦታ ዝነበርና ሓንቲ ሰብ ዝመፃናሉ ቦታ ነይሩ፣ እቲ ሱዳን። ከምኡ ከዓ ብኩነታት ኣነ ንስዑዳ ከይደ ካልኣይ ግዜ ክምለሶ ይኽእል ዝብል ሕቶ ንነፍሰይ። ኦኬ። ኣብ ትሩ ላይፍ ዝተመርኮሰት እያ። እወ። ሓቀኛ ታሪክ። እወ። ሕጂ ከመይ ዝኾነ ሕጂ ብኣጋጣሚ ሸሪጥ ናይ ምውፃእ ዕድል ስለ ዝተፈጥረ ክብላ ኣለኒ። እዛ ቁስሊ እዚኣሲ ንዓይ ዘይኮነ ንብዙሓት ተንክፍ ትኽእል እያ። ብ87 እዩ። ከምኡ ኢለ ደርፊያ በቃ፣ ሕጂ ብዙሓት ተንኪፋ። እቲ ሽም ተኮይኑ ሙኒር ሽሙ እዩ። ኣዎ፣ ናይ ብሓቂ። ሰባት ሓቲኑ እዮም። ከም ሽም ዲኻ መሪፅካያ፣ ሓቂ ተረኪቡ ዋላ ነፍሲ ወከፍ ሽም መሪፅካ ጥራይ። ኣዎ። ሕቶ ይመፀኒ እዩ። ናይ ብሓቂ እቲ ወዲ ወዲ እዩ፣ ሙኒር ሽሙ። ከምዚ ኣጋጣሚ ደሪፈያ። ሕጂ ነባይ ጥራይ ዝኾነ ኣነ ፈትዮ ከም ወይ ወሊደ ካብ ሰብ ንላዕሊ ዘይኮነ፣ ከማይ ዝኣመሰሉ ዝወለዱ ኣብዚ ከም ዘለዉ ምባር እያ። ኣዎ። ተንኪፋቶም ትብዛ። ብጣዕሚ። ድሕሪ ክንደይ ግዜ ተራኺብኩም ሽዑ ምስ ሙኒር? 2004 ዓብዩ፣ ዓብዩ ገለ መለ። ድሕሪ 18 ዓመት ማለት እዩ? ከይዱ ዓብዩ ሲ ስራሕ ጀሚሩ ኣብ ቀጠር፣ ድሕሪኡ ዑምራ ገይሩ መፂኡ ብጅዳ። ኣብ ቦታ ነይራ እታ ደርፊ። ነገር እዩ። ግን ድማ ቅድሚ እምበር መፅአ ነይረ። ከማን ድሕሪ ቃውም ዝገበርኩ ገለ መለ ካልኣት ከም ዝገበርኩ ካልኣት ከማን እምበር ሱዳን መፅአ ጀሚረ። ኦኬ፣ ኦኬ። እዚ ቅድሚ እዩ ማለት እዩ። ግታ ነይሩ። ከምዚኣ ተዛሪበ። ሕጂ ወሊደ መንገዲ ኢለ ዘይኮንኩሲ፣ እታ ዕድል እዚ ንዓይ ዘጓነፈ መጀመርታ ውላደይሲ፣ ከምዚ ዘጋጥመ ክርኢ ከዓ ዘይምኽኣለ። ሽዑ ዕድልና እንታይ ነይሩ ሽዑ? ሽዑ ግዜ እንድሕር ተታሒዘ ኣነ ንኣብነት ኢትዮጵያ ጥራይ እዩ። ናብ ኢትዮጵያ ኢኻ ትምለስ? እዎ። ዲፖርት ገብሩኻ ናብ። እዎ። ሕጂ ኩሉ ተደባሊቑ ትኾነታት። ሕጂ ምስዚ ውላድ፣ ኣብኡ ምግዳፈይ ከዓ ሓንቲ ክገብረሉ ዘይምኽኣለይ ክርእዮ ኮይነ ወለ ገለ ክስታይ የብል። ብጣዕሚ ዓሚቕ መሰጅ ዘለዋ ደርፊ እያ። ሕጂ ኣፍቃሪ ኢልካ፣ ካብ ኣዲኡ ነብኡ ምስ ተፈልየ፣ ካብ ወላዲ ኢልካ፣ ኩሉ ምስቲ ስደት ዝነበረ ክስታይ ስለ ዘበለ ንብዙሓት ተንኪፋ ክብል እኽእል። ኦኬ። ኣብታ ሽሙ ክምለስ ዝደሊ ኣነ፣ እታ ተወለድካላ ቦታ ወይ ከባቢ ብጣዕሚ ጸላዊ እዩ። ዝኾነ ኣነ ከም ዝርእዮ፣ ከም ዝመስለኒ እውን፣ መብዛሕቶም ስነ ጥበበኛታት፣ መብዛሕቶም ደረፍቲ ናይ ትግሬ ካብቲ ከባቢ እቲ ዝወፁ እዮም። ኣነ ቀፃሊ ብርእሰይ ዝመፅእ ሕቶ እዩ እዚ። ካብ መምህር ኣልኣሚን ናብ ስዒድ ዓብደላ፣ ወዲ ሼክ፣ ወዲ ጎረት፣ ንባዕሉ እድሪስ ወዲ ኣሚር እውን ካብኡ ርሑቕ ኣይኮነን። ንስኻ እንታይ እዩ ፍሉይ ዝገብሮ እዚ ቦታ እዚ? ሕርጊጎ ማለት እዩ? ኖ፣ እዚ ከባቢ ግንዳዕ ማለት እዩ። ካብ ግንዳዕ እንዮ ዘሎ ብጣዕሚ በቲ ኔቸር ድዩ ንምንታይ እዩ ትብል? መብዛሕትኡ ደረፍትስ ካብኡ እዮም ናይ ትግረ ብፍላይ። ኣነ ዝብሎ ባፅዕ ከም ባፅዕ ባፅዕ ቦታ መጠን ሓቃፊት ናይ ኩሉ ዓይነት ዘለዋ እያ። ትግረ ትረክበላ፣ ሳሆ፣ ትግርኛ፣ ዓፋር፣ ገለመ ትረክበላ። ሕጂ ብዘ ትግረ ከዓኒ ክሳብ ሽዑብ ጀሚርካ፣ ክሳብ ዓበድ ጀሚርካ፣ ክሳብ ግንዳዕ ዘሎ ደማስል ከ ብኡ ፀገ ፀገ ዝኩሉ ሓደ ኣራውንድ ሓደ ከባቢ እንድዩ። ሕጂ ቦታት ብዙሓት ደረፍቲ ጠርዮም። ብጣዕሚ። ምስ ከተማ ምስቲ ምዕባለ ናይ ደገ ዘሎ ምስኡ ኣረኣዮም ምስቲ ናይ ከም ባሕሪ ምዃኑ ባፅዕ እውን ካብዚ ዓዲ ፅልዋ ኣለዎ። ናይ ኣትራፍ ኢልካ ናይ ጥልያን ኢልካ ብዙሕ ክስታይ ኣሰር ስለ ዘለዎ ናይ ብዙሕ ክስታይ ኣሎ። ሕጂ ከምኡ እዩ ዝብሎ። እቶም ዝበልካዮም ደረፍቲ ዓበይቲ ኣብኡ እዮም በቂሎም። ንሕና ውላዶም ድሕሪኦም ፈታሽልና እምበር ትኽእልሃኒ። ሕጂ ከምኡ እዩ ዝብሎ። እቲ ፀልዋካ እቲ ምዕባለ ምስ ናይ ደገ ዘሎ ምስቲ ኣከባቢ ኩሉ ግዜ ብሓደ ኣከባቢ ኮንካ ከዓኒ መርዓ ኣሎ፣ ሓዘን ኣሎ፣ ገለ ኣሎ፣ ናይ ምውርራስ ክስታይ ብዝያዳ ክተሓላልፉ ክኢሎም። ኦኬ። እቲ ሶሳይቲ እውን ይመስለና ኣነ ፍፁም ማለት ሲ ዓቃቢ ሶሳይቲ ኣሎ፣ ቁሩብ ድማኒ ኦፕን ማይንድ ዝኾነ ሶሳይቲ ኣሎ፣ ነቲ ስነ ጥበብ ዝቕበሎ። ኣጋጣሚ ኣዕሊልና ነርና ብዛዕባ ኣብ ናይ ትግሬ ቋንቋ ዘሎ ደርፍታት እቲ ትሕዝቱ ቁሩብ ዕሙቕ ብል ከም ባቡራ ባቡር ባቡራ። ባቡራ ገለ ዳርጋ ዛንታይ ዋላ እቲ ናይ ወዲ ኣሚር ቀደም ዝወፀ ናይ መብዛሕትኡ ብስነ ስርዓት ተፃሒፉ ገለ ኣይኮነን ደሪፍዎ፣ ግን እቲ ክትርጎም ከሎ እቲ ቋንቋ ሲ ኣዝዩ ዕምቆት ዘለዎ እዩ። ሜይቢ ከምቲ ትብሎ ዘለካ ክኸውን ይኽእል እዩ። ባፅዕ ኣፍ ደገ ናብ ብኩሉ ዓለም ዝመፅእ ኣፍ ደገ እያ። እሱ ንምዕባለ ሓጋዚ እዩ፣ ብዘይካ እቲ ካልእ ሃስዩ። ያ። ኦፍ ኮርስ እሱ ቀንዲ ወሳኒ እዩ። ንምንታይ ብጣዕሚ ማልቲካልቸራል ዝኾነት ከተማ እያ ባፅዕ። ግን ባፅዕ ጥራይ ኣይኮነን። ሕጂ እቲ ከባቢ ካብ ግንዳዕ ኣትሒዝካ ዘሎ ንንዮ ክሳብ ባፅዕ ዘሎ ኩሉ በቃ ናይ ስነ ጥበብ ቦታ። ኣነ ከም ዝመስለኒ ኣይደኖ እቲ ኔቸር እውን ታሽሙናቱ ኣለዎ፣ ፅልዋ ናቱ ኣለዎ። ሕጂ ንኣብነት እዚ ከባቢ ግንዳዕ ተሪኢኻዮ ክልተ ግዜ ፍርያት ዘፍሪ ከባቢ እዩ። ምስ ባሕርን ምስ ኣብቲ ኣወ ኣብ ኩሉ ግዜ ግሪን ዝኾነ ታሽሙ ዘለዎ ከባቢ እዩ መስለኒ። ሕጂ እሱ እውን ነቲ ሰብ ይፀልዎ። ግሪን ጥራይ ኣይኮነን። ብጣዕሚ ዝገርመኒ ሲ ማጂክ እዩ። ከምዚ እቲ ቦታ ኣነ ብክበፅሖ ዕድል ረኪበ ነይረ በዚ ናይ መንገዲ ባፅዕ በቲ ሓደ ብፍሸይ ምራራ ዘሎ መንገዲ ባፅዕ። እወ ካልእ ገለ ዓይነት ስእሊ እዩ ዝበካ። ኣበይ ሰማይ ተገምጢሉ ትሪኦ ብመሬት። ደበናስ ትሕቴኻ ትሪኦ። እወ እዚ በየን እያ ሰማይ ደላ ብዙሕ ፍሉይ ዝኾነ ተርእዮ ኣሎ። ግን እቲ ዳሕራይሲ ናብ ስዑድያ ከይደ ኢልካሲ ሕጂ ኣብ ስዑድያ ከዓ ሓንቲ ዓባይ ትርጉም ናይ ሙዚቃ ክትብላ ትኽእል ኣብ ናይ ኤርትራ ሙዚቃ ኣብዚ ዝጠቐስካዮ ኣብ 80ታት እቶም ዝበዝሑ ሓወልቲ ስነ ጥበብ ኤርትራ ክንብሎም ንኽእል በዓል መንግስተኣብ የማነ ብዙሓት ብዙሓት ኣብራር ዑስማን፣ ኣብራር ዑስማን፣ ሓጎስ ብርሃነ፣ ኣሚን ዓብዱለጢፍ ኩሎም መምሃራን። እወ ሕጂ ብዙሕ ብዙሕ ዛንታ እየ ዝሰምዕ። ሜይቢ ክንራኸብ ንኸውን ምስቶም ስነ ጥበባውያን ባዕሎም ከዘንትዎ ኾኑ፣ ግን ብዙሕ ዛንታ ይሰምዕ። ንስኻ እንታይ ጦብላሕታ ኣለካ ኣብዚ እዋን እዚ? ወላ ኣጋጣሚ ኮይኑ ፅቡቅ ኣጋጣሚ ኮይኑ ሽዑ ብ86 ክትዝረካ ዘለካ ስዑድያ መፅአ ጅዳ ነይረ። እዞም ኩሎም ጠቐስካዮም ገሊኦም ዘይኮነስ ደገ ኩሎም ኤርትራውያን ደረፍቲ ዝበሃሉ እቶም ዓበይቶም ንኣሽቱን ኣብኡ ነይሮም። ኩሎም እቲ ኣብ ሓንጎልካ ክመፅእ ዝኽእል ሲ ኩሎም ነይሮም። ኣላህ ይርሓሞም ዝመፁ ክሳብ ሕጂ ዘለዉ ፀኒሖም ማለት እዩ። ሕጂ ከምኡታት ኮንሰርት ይካየድ ነይሩ ኣብ ናይ ቲም ፉትቦል ገለ ክኸውን ከሎ፣ ኣብ መርዓ ክኸውን ከሎ እውን ንራኸብ ነርና። ኩሎም ተራኺብና ኢና ክብለካ እኽእል። ኩሎም ብፍላይ ኣሰራርሓ ኣልቡማት ኣብኡ ዝበዝሑ ኣልቡማት ኣብኡ መጻካ እንዲ ሕጂ ብኡ ዕድል ረኺበ ኣነ ገዛ ርእሱ ሓደ ካብኦም የውም ምን ኣልኣያም ምሽ ክረኽቦ ወይ ምስኡ ክዛረብ ክርእዮ ዘይርእዮን ከማን ዘይሓስብዎ እኮ ዘይርሓሙ መምህር ኣልኣሚን ዓብዱለጢፍ ከምኡ ጸኒሑ መዓል መጀመርያ ነይራ ኣብ ቃልሲ ከለና ደርፊ ኣብኡ ኣጆኻ ዝበለኒ ዝያዳ ሞራል ዝሃበኒ ሓደ ካብኦም እዩ ማለት እዩ። ካብቶም ዓበይቲ ደረፍትና ዝነበሩ ከምቲ ዝበልኩም ኩሎም በዓል ኣልኣሚን ኢልካ በዓል የማነ ባርያ ኢልካ በዓል ዑስማን ኩሎም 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 ሕጂ ክሰምዮም ዘይክእል ኣብኡ ነይሮም ማለት እዩ። ተላሊና ምስኦም ተመክሮ ካብ ኣካይዶም ካብ ኣመላልስኦም ካብ ሕክዮኦም ካብ ብዙሕ ነገራት ቀሲምና ከሲበ ክብል እኽእል። ሽዑ ከማን ኣብኡ ስለ ዝነበሩ ኩሎም ዳርጋ ሽዑ ዝወፅእ ዝነበረ ደርፊ ሓያል ነይሩ፣ ኣድማዒ ከዓ ነይሩ ክብለካ እኽእል። ሽዑ በዓል ኣልኣሚን ዘውፅኦ እዛ ይመ ትብል ደርፊ ነይራ። በዓል ኣብራር ከዓ በዓል ህድሞና፣ በዓል ሳሚ ከማን ብዙሓት ኩሎም ዳርጋ ኣብኡ ዘውፅኦ ደርፊ ሽዑ ሓያል ነይሩ። ሓደ ካብኦም ኣነ ከማን እቲ ሽዑ ዘውፃእኩ እታ ምስ ሓጎስ ብርሃነ ኮይነ እዛ ደርፊ ተምኒር ትብል ዝሓዘት ካሴት ሽዑ ንመጀመርታ ግዜ ናተይ ካሴት ንበይነይ ዝገበርኩላ ግዜ እያ ነይራ ማለት እዩ። ኣብ 80ታት። 87 ማለት እዩ። ሕጂ እቲ ኩነታት ፅቡቕ ነይሩ፣ ናይ ስራሕ ፅቡቕ ነይሩ። ከምዚ ሕጂ ኣይነበረን ናይ ኩነታት ናይ ዓዲ ሰብ ይሰርሕ ነይሩ፣ መንእሰይ ነይሩ፣ ብዙሕ ኣክቲቪቲ ይረአይ ነይሩ ሽዑ። ብዙሕ ደርፍታት፣ ሃገራዊ ደርፍታት፣ ኣድማዒ ደርፍታት ተደሪፉ ካብቶም ዓበይትን ንኣሽቱን ኣብኡ ዝነበሩ ክብለካ እኽእል። ማለት ኣነ ከም ዝመስለኒ ሞር ፍፁም ኣብኡ ዕሙቕ ዝበለ እንታይ ሽሙ ኣለካ ክኸውን። ኣነ ግን ከም ሓደ ተዓዛቢ እውን ከም ሓደ ስነ ጥበብ ዘስተማቕር ሰብ እቲ ሃገራዊ ደርፊ ጥራይ ዘይኮነ እቲ ዕምቆት ናይቲ ሽዑ ዝቐርብ ዝነበረ ዓይነታዊ ዝኾነ ሙዚቃ ቀርብ ነይሩ ይመስለኒ። ኣብቲ ኳንቲቲ ጥራይ ዘይኮነ ዋላ ኣብቲ ኳሊቲ ፍልይ ዝበለ ስምብራት ኣሎ ዘለዎ ኮይኑ ይስምዓኒ። ኣብ ስዑድያ ዝተሰርሑ ስራሓት ህድሞና ናይ ኣብራር፣ ናይ የማነ ባርያ ካሴት ኣብኡ ዝተሰርሐ፣ ናይ ዑስማን፣ ናይ ኣልኣሚን፣ እታ ናትካ ሙኒራይ ትብል እንታይ እዩ ከምኡ ክገብሮ ዝኸኣለ? ኩላትኩም ሓደ ቦታ ምፅናሕኩም ምትሕግጋዝ ድዩ ነይሩ መንጎኹም ኮይኑ ወይስ ምስቲ ኣብኡ ዝነበረ ኩነታት እውን ኣብኡ ዝነበረ ሙዚቃ እውን ካልእ ምትሕንፋፅ እዩ ነይሩ? ብኸመይ ትገልፆ እቲ ፍሉይ ስምብራት ገዲፉ እቲ ኣብኡ ዝፈረየ ፍርያት? ኩሉ ግዜ እንታይ ኣለካ፣ ጠብዓን እቲ ምትሕግጋዝ ኣረኣእያ ትወሃብ እንዳ ግን ኣብ ሓንቲ ቦታ ከም ሕጂ ድሃይ ዝበሃሉ ባንድ ነይሮም። ሕጂ ኣነ ኣባል ኣይኮንኩ ነይረ ምስኦም፣ ግን ከም ባንድ ነይሮም። ሙዚቀኛታት እንድሕር ደልየን ካብኦም ወስድ ምስኦም ይሰርሕ ነይረ ማለት እዩ። በዓል መን እዮም ነይሮም? ኩሎም በዓል ሓጎስ ብርሃነ፣ በዓል ብዙሓት ነይሮም ሙዚቀኛታት፣ በዓል መን ክብለካ፣ ዋላ ሕጂ ስማ በዓል በረኸት ዝነበርዎ ድዩ? በረኸት እኳ ኣይርከብኩሉ፣ ቅድመይ ነይሩ። ግን እቶም ዓበይቲ ሙዚቀኛታት ዝበሃሉ በዓል በከር ነይሮም፣ በተርዮ። ደሃይ ኣዝያ ዓባይ ባንድ ዝነበረት። ሕጂ እሶም ብዙሕ ዝዛረቡላ። ከም ኣባላት እዮም ነይሮም። ኣነ ግን ፕራይቬት ናተይ ነይረ፣ ግን ክደሊ ከሎ ዝኾነ ኮንሰርት እንተለኒ ምስኦም ክስታይ ይገብር፣ ግሩፕ ፈጥር ይሰርሕ ማለት እዩ። ሕጂ ካብቲ ኣካይድኦም ካብቲ ኩሉ ግዜ እቲ ሓቂ ኣብቲ ህሉው ኩነታት ድሕር ተፀጊዕካ ትብሎ ዘረባን ትገብሮን ቅቡል ይኸውን። ካብኡ ናይ መጀመርያ ገለ ካብኡ ትወፅእ እንድሕር ጀመርካ ወይ ካብቲ ሓቀነት ዘይኮነ እንድሕር ወፂኻ የሕስሶን እቲ ነገር። እቲ ኩነታት ትገልፆ ዘለካ ህሉው ክኸውን ኣለዎ። ሰብ ባዕሉ ዝፈተኖ ዝርእዮን ዝሰምዖን ዝስምዖ ክኸውን ኣለዎ። ሕጂ ካብ ኩሎም ደረፍቲ ዝወፅእ ነበረ ሽዑ ከምኡ እዩ። ሓራይ ተመክሮ ዘለዎም እዮም። ቃልሲ ቅድሚ ብረት ምጅማሩ ብደርፍን ብግጥምን ቃልሲ ጀመሩ እዩ። ተረድኣና? ሽዑ ዝነበረ ከዓኒ ናይ ቃልሲ ግዜ ዝነበረ ተቐባልነት ዝያዳ ህሉው ኩነታት ምስቲ ስደትን ምስቲ መከራን ናይ ገዛእትን ሓዊሱ ካብቲ ሓቂ ዝምንጩ ዝያዳ ተቐባልነት ክረኽቡ ክብለካ። ከምቲ ትብሎ ዘለካ ርእይቶ ኣነ ግጥሚ እንድሕር ወይ ደርፊ ከም ሓደ ኣባል ክኢላ እንድሕር ኮይኑ ሓደ ከይደ እንታይ ይመስለካ፣ እንታይ ርእይቶኻ ገለ ትብሎ ኣሎ ትብሎ ኣሎ። ሙዚቃ ግን ገኒ ዝያዳ ምስኡ ዝሰርሕኩ ቀሪበ እና ህቦ ሓጎስ ብርሃን እዩ። ሓጎስ። ሓጎስ ብዝያዳ ቀሪበ ምስ ካሴት ዝሰራሕኩ። ማዕኑ ምዓ ኩሎም ሰሪሕና ዝተፈላለየ ኮንሰርትታት፣ ሃገራዊ በዓል ኮይኑ ገለ ኮይኑ ብዙሕ ግዜ ዝመፀናሉ ብሓንሳብ ዝሰራሕናሉ ነይሩ። ግን ኣብ ስራሕ ፍሉይ ፕራይቬት ናተይ ካስ ዝሰራሕኩሉ ሓጎስ ብርሃን እዩ። እንታይ ኣቕሪብልካ ሓጎስ? ዋላ እዛ ካሴት ሳስሱ እዩ ከምኡ እያ ወፅያ። እዛ መኒራይ ዘለዋ ካሴት ሽዑ ከምዚ ሕጂ ንበንስ ካሴት ንፈልጦ ኣሎ እቲ ናይ ቀደም እዋ እዋ። ኣብኡ ገይረ ሕጂ ኩሉ ኢንስትሩመንት ባዕሉ ኢንስትሩመንት። ሓጎስ ባይ ዘ ወይ ብጣዕሚ ረቂቕ ሙዚቀኛ ዝነበረ እሞ ከዓ ኣብቲ እዋን እቲ ብዙሕ ዕላል ሰሚዐሉ ኣለኹ። ኣዝዩ ልሙድ ኣይነበረን ስቱድዮ ኣብቲ እዋን እቲ፣ ግን ብዙሕ ደርፍታት መሊኡ እዩ ሓጎስ ብርሃነ። ኣብራር፣ ሳሚ በዓል እሱ ባዕሉ ኣባል ባንድ እዩ። ግን እታ ሩም ናቲ ቆርፋ ንእሽተይ ከምዛ ነይራ ሳውንድ ሲስተም ኣለዎ። ኣነ ሕጂ ከም ናተይ ዝሰራሕኩሞ ኩሉ ኢንስትሩመንት ትሰምዖ ደርፊ ተካሴት ጀዋባ ዘለዋ ዛባባ ዘለዋ ደርፊ እሱ እዩ። ኣብ ገዝኡ ከምዚ ዓይነት ኮፍ ኢልና ዘለና ወዲእና ኢና ንሱ። እቲ ኢንስትሩመንት ኩሉ እዩ ዝፃወቶ። ቀይሩ እታ ኪቦርድ ኪናቱ ቀይሩ ሳክሶን ድሕሪ ሳክሶን ቤዝ ከዓ ወቅዒ ባዕሉ ጊታር ዝፃወት እዩ። ናይ መፍትሕ እንዳቀየረ እታ ኪቦርድ ናቱ ዝተፈላለዩ ዓይነት ክስታይ ሕሉፍ ሓሊፉ ምስታ ሰበይቲ ዝነበረ ምሕረት ምስኡ ኮይኑ መልሲ ይህቡ። ተቐባላይ ኮይኑ። ተቐባላይ ኮይኑ እሳ ከምኣ ዘላታ ባህርያዊ ድምፂ ኣለዋ። እሱ ከዓኒ ከም ጓል ኮይኑ ሕጂ ዝሰምዖ ከለካ ሳውንድ ሲስተም እዩ። ሕጂ ክምስግኖ ደልዩ ካልኣይ ግዜ ክሰርሕ ዕድመ ጥዕናን ይሃቦ። ደስ ዝበለኒ ነይሩ ሓጎስ ብርሃነ። ክኢላ እዩ፣ ዓቕለኛ እዩ። ወላ ሓሪቕካ ተዛረብካዮ ዘምልሰካ ሰብ ኣይኮነን። ኣነ ዝፈተንኩ ማለት ዓቕለኛ እዩ፣ ክኢላ እዩ። ስለዚ እታ ካሴት ኣብ ገዝኡ እያ ተሰሪሓ። ሓጎስ ብርሃነ። ኣነ ኣብ ስዑድያ ቀሊል ኣይኮነን፣ ዝኾነ ቦታ ሙዚቃ ክትገብር። ከምዚ ሕጂ ዘለና ሕጂ ሬድዮ እዩ ስራሕ ዝመችእ እዩ። ብኮቦርታን ብገለመለን ዝኾነ ነገር ዝኾነ ድሕሪ ዕሽር ከፈለዋ ንስኻን መሳርያኻን የለኻን። ረዳኢ ይብልካን። ሕጂ ታሪክ እዩ ዘሎ እኒ ምስ ሙዚቀኛታት ካብቶም ዝዓበዩን ዘሕብነንን ሓጎስ ብርሃነ እያ። ዕድመ ጥዕና እንድሕር ሂቡና ንራኸብ ንኸውን ካልእ ንሰርሕ እውን። ህድሞና እውን ኣብኣ ተሰሪሓ ኣለና። ኖ ኖ፣ ኣብራር ብዙሕ ጦብላሕታ እዩ ዘለዎ ኣብ ናይ ስዑድያ ክዕልለካ ከሎ ብዙሕ ነገር እዩ። ካልእ እንታይ ኣብኡ ኣልቡም ሰሪሕካ ሕጂ ብድሕሪኡ ናይ ሙዚቃ ህይወትካ ከመይ እዩ ቀፂሉ? ወለ ሽዑ ጠብዓን ካብቲ ዝብለካ ዝነበርኩ ድሕሩ ኣነ ካላስ ናይ ቃማይ ነበርን ካብቲ ዝበልኩኻ ናይ ቪዛ ናይ ምግዛእ ዕወት ሂበ ቪዛ ገዚኤ ካርቱም፣ ካብ ካርቱም ስዑድያ ተመሊሰ። ስዑድያ ስሩዕ ስራሕ እየ ኤኪያ ትበሃል ካምፓኒ ስራሕ ጀሚረ ማለት እዩ። ቁሩብ ርሒቕካ ካብ ስነ ጥበብ። ድሕሪኡ ከማን እቲ ኩነታት ኣይመቸአን። ሙዚቃ ክትገብር ኣይትኽእልን ኣብ ዝኾነ ቦታ ፍቓድ ክትወስድ ኣለካ። ክትገብር ትኾንካ ወይ ኣብ ዝኾነ ሩም ፕሮቫ ክትገብር ኣይትኽእልን። ዓዲ ከም ገለ ኮይና ስለዚ ሙዚቀኛታት ዝብለካ ነበርኩ ከምኡ ከይዶም ኣይነበሩን። ፍቓድ ባዕላና ገለ ቁሩብ ተሪፍና ኣብ ግዜ ኮይኑ ስራሕ ሓንቲ ሸሪጥ ነይረ ምስ ብርሃን ሓወ ብርሃነ ዝብልዎ ሓደ ፈቲናያ። ከምቲ ትድለ ኣድማዒ ክስታይ ኣይረኸበትን። ወላ እቲ ደርፊ ገለ ጥዑይ ተኮይኑ እቲ ምስኣልን ኣብቲ ምስጃል እቲ ሓይሊ ይረኸብና። ምክንያቱ ከም ኦፊሻል ኮይና ሕጊ ክንቀርብ ኣይንኽእል ኢና። እንታይ ትገብሮ እዩ ኣይከኣልና። ምስ ፈተናዮ ብድሕሪኡ ካላስ ኣነ ከማን ሓላፍነት በዚሑ ተመርዕየ ወሊደ ትምህርቲ ኮይኑ ገለ ኮይኑ ስራሕ ኮይኑ ኩሉ ነገር ንገዛ ርእሱ ስራሕ ናይ ሙዚቃ ከማን ንገዛ ርእሱ ኣይምችእን እዩ። ጸኒሕና ጥራይ ቁንስልያ ከይድ ብሙናሰባት ወይ ከዓ በጋጣሚ ናይ ሃገራዊ ኣጋጣሚታት እቲ ኤምባሲ ናትና ከይድና ንደርፍ ማለት እዩ። ኦኬ ኦኬ ማሕሙድ እቲ ሕቶታትካ ወስደልካ ከሎ ናይ መወዳእታ ናተይ ሓሳብ ዝመፃንስ እቲ ዕዳጋን ካልእ እንታይ ነይሩ ሽዑ ኣልቡም ተሰሪሑ ሲ ብኸመይ እዩ ኣብ ዕዳጋ ድወርድ ነይሩ? ሽዑ እንታይ ነይሩ መስለካ? እቲ ሓይልኻ ዝገዝኣልካ ሰብ የለን። ወይ ፐርሰንቴጅ ወይ ክንድዚ ምስ መርዓኻ፣ ከምዚ ሕጂ ዘሎ ገለ ኣይነበረን። ኣነ ቀርበ ናተይ ዝፈልጦ፣ ናተይ ኣጋጣሚ ፍልይ ዝበለ ነይሩ። ፍልይ ዘበሎ ከዓኒ፣ ነገር ረቢ ኣጋጣሚ ይፈጥረልካ እዩ። ኣነ ዓቢ ደራፋይ ኣይኮንኩን። ፍሉጥ ኣይኮንኩን። ግን ዝያዳ እቲ ነገር ወላዓታ ክብላ ዝኽእል፣ ከምቲ ዝበልኩኹም፣ እዞም ፍረቕ ነይሮም፣ እዞም ቲም ናይ ፉትቦል ነይሮም። ሕጂ እዞም ፍረቕ እዚኦም ይፃወታ ነይረን። ጋንታታት። ሰምሃር ኢልካ፣ ኣስማት ናይ ኤርትራ። ነይሩ። ሕጂ ቅድሚ ሰላም ዝበሃል ናይ መሳዋ ቲም ነይሩ፣ ጠብዓን ቀደም፣ ኣብኡ ኢኻ ትፈጥራ። ሕጂ ካስ ስለ ዝወሰዱ፣ ዋንጫ ስለ ዝወሰዱ፣ ዓርከይ፣ መጋድልተይን ዓርከይን ስዒድ ዓብደላ፣ ንዖም ደርፊ ደሪፉሎም ነይሩ። ኦኬ። ኣጋጣሚ። ሕጂ ብድሕሪኡ ድሕሪ ክንደይ ኣነ መፅእ ኣለኹ። ስታር ዝበሃሉ ክስታይ ወሲዶም፣ ካስ ወሲዶም። ኦኬ። ሕጂ ሽዑ ኣነ ስዒድ ዓብደላ ብሓንሳብ ንደርፍ፣ መርዓታት ነይሩ፣ ገለ ነይሩ፣ ንደርፍ ነበርና፣ ስለ ዝፈልጥዎ ነገር፣ መንእሰያት ላዕልን ታሕትን ሓማስ ብዙሕ ፍናን እዩ፣ ቡና ነይሩ። ሕጂ ዑመር ድረፈና እያ። ኣነ ሕጂ ሕማቕ ተረዲኦም። ምክንያቱ ኣብ ቃልሲ ሲ ነዞም ክደርፍ፣ ነዞም ግርጭት ክፈጥር እዩ ዝብል ሓሳብ ነይርካ። ላላ ገለ ኢሎም። ኣነ ሓንቲ ይብሎም፣ ስዒድ ዓብደላ ከማን ንሰላም ደሪፉ ገለ ይብሎም። ባ፣ ገለ ይብሉ ኣለዉ። እንታይ ኣሎ ገለ ኢለ። ሕጂ ተጋጣሚ ዝነግረካ ዘለኹ። እታ ከመይ ሸየጣት መጻካ። ሕጂ ሕራይ ይብሎም። እሞ እሽማትኩም ክውን እዩ። እቲ ቀንዲ ትጻወታይ፣ መን ሽምኩም ንስኹም? ገለ መለ፣ ገለ ከምዚ ይሕኩይኒ። ሕራይ ኣሽማቶም ወሲደ፣ እቲ ተጻዋታይ ናቶም ገለ መለ ሽሞም ከኣ፣ እሶም ከኣ ስታር እዮም ዝበሃሉ። ስታር። ኣዎ፣ ስታር እዮም ዝበሃሉ። ኣሽማት ናይቶም ልዕባ ናቶም ሕራይ ወሲደ ተጻዋቲ፣ ገለ መለ ደርፊ ገብረሉ። እዛ ደርፊ እንታይ ላይቲ ግምጢ ኢላ ታሪክ። ሕክያ ኣላ ከማን፣ ክሕክየካ፣ ኣላ የርሓሙ፣ ኣብኡ ምሳይ ነይሩ ዝሓደረ፣ ኣልኣሚን ዓብደለጢፍ። ሽምኩም ገለ ብሎ፣ ሽምኩም፣ ሕጂ እታ ሽምኩም ተዝብካ ስታር እያ ትበሃል። ሕጂ ብትግረ ስታር ኮከብ ኢና ንብላ። ሕጂ ኮከብ ድምድር፣ ኮከብ ድሰማ፣ ኣብ ኪር ውላድ ስታር ሓሌኩም ኣናማ። ኦኬ። ተረዲእኮ? ሕጂ እንታይ ነይሩ? ባንድ ድሃይ ነይራ። ባንድ ናይ ድሃይ ነይሩ። ጎስ ነይሩ። ኣልኣሚን ዓብደለጢፍ ኣሎ። ካልእ ባንድ ከዓኒ ናይ ፊሊፒኖ ምፅኦም ነይሮም። ኦኬ። ስታር መበል ገዛ ርእሶም። ኣነ ከዓ በይነይ ፈሪቅ ወጠን ዝበሃሉ፣ ኣላ የርሓሙ መሓመድ በሸራን ዝብሎ ደራፋይ ምሳና ነይሩ፣ ግሩፕ ሰቂቕ ንእሽተይ ነይሩና። ናይቲ ወጠን ዝበሃል ከም ፈሪቅ ነይሩ። ነይሩ። ሕጂ እዛ ደርፊ ኣብኣ ደሪፈ እያ። ኦኬ። ሓዳሽ ደርፊ። ሓንቲ ደርፊ ናቶም እወ። ንዕኦም እቶም ሳፖርተርስ እዮም። እወ። ወላሂ ተኣምና። እታ ዝነበርና ተገምጢሉ። ንመጀመርታ ገንዘብ ብከምዚ ወድቀኒ ይብለካ። ሕጂ እንታይ ክመፀካ ደልየ? ሕጂ ሓድልካ እንዲ ናይ ቻለንጅ ናይ ንሕድዮም እቲ መንእሰያት። እታ ደርፊ ሙሉእ ግዜ መኪና ኢኻ ትሰምዓ። መኪና ኮከብ ብምድር፣ ኮከብ ብሰማይ እንዳበሉ ሲ ይብሉ። ሕጂ ድሕሪ እታ ሽማግሌ ናይታ እዳራ ናይታ ቲም በዓል መኖር ኣስታዝ መኖር ዓዶና፣ ፈለስኩል ብኸይር ዑመር ንዓብሉ። إيش تتمنى إيش؟ እንታይ ትመነ? ሓፊራ ኣነ ሕጂ። እንታይ ማለት እዩ? እንታይ ትምነ? እው እንታይ ትምነ? እንታይ ክትገብር ኢኻ ትደሊ? ኦኬ። ሕጂ ኣነ ሽዑ እቃሚ ይብለይ። እቃሚ ይብለይ ደፋር ኮይኑ እንታይ ገንዘብ ዝኽእሉ እንታይ? ጀማ ማ ኣባ ሻሂ ገለ መለ ይብሎም ኣለዉ። እቃማ ኩሎም እቃማ ዋጋ ብዙሕ እዩ። ዳርጋ 10፣ 15፣ 6,000። ተቐድም ድለኻ ሰያ። እንታይ ብዝኩሉ ዋጥ ጀማ ኣይደልን ይብሎ። ኢላ በጉል። ሕጂ ሓሲበ ሓሲበ። ጠብዓን ብልበይ ዘሎ ደርፊ ነይሩ። ያኺ ለይም ያኺ ሓበትን ደርፊ ክንዲ ደርፊ ኣለወኒ ከውፀኒ ዘለዎ ግን ገንዘብ እዩ። እንጂ ሃው ኣረ ሙዚቀኛታት ንኦሳት ባዕልኹም በዓል መን ትፈልጡ? ወላ እንታይ መን በዓል መን በዓል ሓጎስ ብርሃነ እሞ በዓልና ንኸዶ ኢና። ብዛዕባ ገንዘብ ኣይትገደስ፣ ብዛዕባ ዝኾነ ኣይትገደስ፣ ብባዕልና ክነብፅሓከና። ወትፈልጦ ዘለኩም ሽዑ ብመኪንኡ ግን ኣነ ምኻልፍ እዩ ቃኑን ኣማይ ድሌን። ሓደ ዓርከ ለልኩ ሕጂ ኮነ ስዊድን ኣሎ ዓሊ ሕሴን፣ ዓሊ ሕሴን ይብሎ። ሕጂ ከማን ዓሊ ሕሴን። ኣሕመድ ስዊድን ኣሎ፣ ምሳይ ነሩ ጅዳ። ኦኬ። ሕጂ ንዑ ገርም ለይ ምሳይ ብመኪንኡ ከብፅሓንን ክመልሰኒ። ኦኬ። ካብ ሓጎስ ብርሃነ ናብ ገዛይ። ዋና ቃሚ ብለን ድሕሪ ትሕቲ 60 እንታይ። ኦኬ። ኣዲሱ። ምኻለፋ። ንዑ ገርም ለይ ወርሒ። ጠግ ሓጎስ ብርሃነ ባረከላ ፊዩ። ኣብ ሰዓቱ ጸናሐ። ወርሒ ጠግ ብረባ ዘዋ። እዛ ክስታይ፣ እዛ ሸሪጥ ወፂኣ። ማጥባዕ ከይድና ገለ ከበር ጌርና ገለ ማለት። ኣብ ጅዳ ዘሎ፣ ኣብ ሪያድ ዘሎ ጣዕ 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 ኣቢሎም። ሕጂ እቶም ውዛዕ እሶም እዮም ሓላፍነት ወሲዶም ማለት እዩ። ካብቶም ኣብኡ ዝኾነ ቦታ እንዳ ሽርጣ እንተዝገብራ ምፈትኩላ። ካብኡ ሽዑ ዳርጋ 72,000 መፂኡ ንብለካ። ባዕሉ ፍልጥ ዝኾነ ነገር ግዲፊ ነዛ ቪዛ ኣብኡ ምጉያይ። ቪዛይ ገዚአ፣ ሕጂ ሱዳን ከይደ፣ ቪዛ ተመሊሰ፣ ከምዚ ዝብለካ ዘሎ ስራሕ ጀሚረ። ሕጂ እቲ ኣወዛዝዓ ከም ሰብ እዩ። ኣብ መኪኑ መንእሰያት መርዓ ትሸይጥ፣ ሰባት ይውዝዑልካ፣ በዚ በዚ ምእካቡ ከማን፣ ክበልዓካ ዝደሊ በልዓካ፣ ዝደሊ የሽክዓካ። ከምዚ እዩ። እቲ ኣወዛዝዓ ከምዚ። መርዓዊት ጌርካ ከምዚ ሕጂ ሳይን ጌርካ ገለመለ ከምዚ ዝበሃል ካምፓኒታት ወይ ግሩባት ኣይነበረን፣ ኣነ ከምቲ ዝፈልጦ። ሰብ ባዕሉ እዩ ዝዝርግሖ። እዚ እቲ ኩነታት ብጣዕሚ ጽቡቕ ኣጋጣሚ፣ ጽቡቕ ዕላል። ያ። ኣነ እንታይ ኣላ ሓንቲ ደርፊ ናትካ ቀጻሊ ምስቲ ሃገራዊ በዓላት እትራኸብ። ነፍሲ ወከፍ ዓመት ኣብ ባሕቲ መስከረም ክመጽእ ከሎ፣ ቀደም ብፍላይ ኣብ ድምፂ ሓፋሽ ትመጽእ ስለ ዝነበረት ይመስለኒ፣ ካብኣ በቃ ኣብ ርእሰይ ተኣሲራ። ባሕቲ መስከረም ማለት 1 ሰፕተምበር ትዘከሪ፣ ዲብ ሰነት 1 ዮም ትነወሪ ትብል። ናይዛ ደርፊ እዚኣ ጦብላሕታ ፍሉይ እዩ፣ ምስ ታሪኽና ዝተኣሳሰር ብምዃኑ፣ ምስቲ ታሪኽ ናይ ሰውራ፣ እቲ ኤርትራ ሎሚ ነፃ ክትከውን ዘኽኣላ፣ እቲ ቤት 61 ዝተገብረ ሓደ ኣብ ባሕቲ መስከረም ዝተገብረ ሰውራ እዩ። ስለዚ ብጣዕሚ እሳሲ ምትእስሳር ምስ ታሪኽ ናይ ኤርትራ ዘለዋ ብምዃና ፍልይቲ ኮይና ትረኣየኒ። ኣነ ከምኡ ስምዒት ኣለኒ። ማለት ባሕቲ መስከረም ክመጽእ ከለኹ ዳይሬክትሊ ካብ ርእሰይ ትመጽእ እዛ ደርፊ እዚኣ። ብዛዕባኣ ገለ ተትብለና፣ ሽዑ ኣብኡ መዕለልና ድማ። ወይ ጽቡቕ ኣላ። ሰፕተምበር፣ ናማ ከምኡ ስለ ትሰምዓኒ ኢኹም። ዝኾነ ክብል ኣይክእልን እየ። 1 ሰፕተምበር፣ 1 መስከረም ሲ፣ ብብዙሕ ነገራት ብዝጸበቕን ዝመልክን ክትግለጽ ዝግባእ መዓልቲ እያ። ሓበን ናይ ሃገራዊት ሓበን ስለ ዝኾነት፣ እቶም ጀጋኑ ዝበሃሉ ኣቦታትና ዝጀመረት፣ ብዙሓት ኣሕዋትናን መወዳትናን ዝኸዱላ እያ። ሕጂ ብዛዕባ እዛ ደርፊ እንድሕር ኮይነ፣ ሽዑ ኣነ መጀመርታ ግዜ ዝዝከረኒ ብ86 ፖርት ሱዳን ከለኹ፣ ኑር ሑሴን ዝብልዎ ኣባል ቆንስል፣ ኑር ሑሴን ዝብልዎ ሽዑ ፖርት ሱዳን እዩ። ሕጂ ከምቲ ዝብለካ ዘለኹ፣ ሰፕተምበር መፅያ። ሕጂ ምስ ኑር ዑመር ያ ክሳብ ዘይትገብሩ ገለ፣ ኣነ ከምቲ ዝብለካ ዝነበርኩ ተፈልየ ነይረ ካብቲ ሙዚቃ ናይ ሜዳ። ሕጂ ንዓ ከምዚ ዘይትገብር ገለ መለ ገለ ኢሉ። ወላ ንፍትን ግን ሙዚቃ እንድሕር ኣለዎ ገለ፣ ገለ ሙዚቃ እናተጠቀሙ ገለ መለ። ሕጂ ሽዑ ኣውፅያ። ሽዑ ኣውፅያ ንመጀመርታ ግዜ እዚ እንዳ ክስታይ ዘሎ፣ እንተ ካል ስንኩላን። ሽሙ ጠፊኒ ሕጂ። ኣብ ሰዋኪን። ሰዋኪን። ኣብ ሰዋኪን። ኣብ ሰዋኪን። ደቡብ ሱዳን። ኣብኡ ደርፋ። ኣብኡ ደሪፈ መጀመርታ ግዜ ብ86 እዩ። ኣብኡ ደሪፈ ጽቡቕ ተቐባልነት። ሕጂ ጸኒሐ ከምቲ ዝብለካ ዘለኹ ስዑድያ ከይደ። ስዑድያ ከምዚ ኣጋጣሚ ዝበልኩኻ ነዛ ሸሪጥ ከውፅእ ኢለ ሓሳብ ኣይነበረኒ። ምኽንያቱ ኤክስፔንስ ናቱ ገንዘብ ናቱ ቀሊል ኣይኮነን። ተረዲኡካ ኣሎ? ከምቲ ኣጋጣሚ ዝበልኩ ኣጋጣሚ። ቅድሚ ኣልቡም እያ እዚኣ? ቅድሚ ኣልቡም እያ ወፂኣ ነይራ። ኦኬ፣ ቅድሚ ሱዳን ምኻድካ። ሱዳን። ሕራይ ኣብኡ ምስ ከድኩ፣ ምስቲ ኣጋጣሚ ዝተፈጥረት፣ ምስቲ በዓል ሙኒር ዝብል ዘላ፣ እዚ ጀዋባ ዝብል ገለ መለ፣ ሳእሎባ ገለ ዝበሃል ደርፊ፣ ምስኦም ተለኪመን ኣብኡ ወፂአን። ኣብቲ ኣልቡም ወፂኣ ማለት። ኣብቲ ኣልቡም ወፂኣ፣ ሓንቲ ካብኦም እያ ማለት እዩ። ኦኬ። ሕጂ ኣነ ክኢለተ ገይረ ግን ሰፕተምበር ካብዚ ንላዕሊ ዝገለፅዋ ኣለዉ፣ ደረፍቲ ዓበይትን ንኣሽቱን። ዓባይ ነገር እያ ንዓና ሰፕተምበር። ብዙሕ ሰብ ደጊምዋ እዩ እታ ደርፊ። እወ፣ ደርፎ እዮም። ደራፊ እወ። ብዙሓት መንእሰያት ደርፎ እዮም። ከምቲ ዝብለካ ዘሎ ሕጂ ደርፊ ናይ ሽዑ ግዜ ከምዚ ሶሻል ሜድያ ኣይነበረናን። ካሴት እዩ። ሕጂ መብዛሕትኡ ደርፊ እየ ኣብ ካሴት ጥራይ። ሕጂ እቶም መንእሰያት ገለ መለ ደርፊ ምዃነ ንኳን ሓንሳብ ዝፈልጦ ኣብ ዩቲዩብ ገለ ክሪኦ ከለኹ ገለ ሓረካት ገይሮም ገለ ገለ ይረኽቦ። ግን ብድምፂ፣ እቲ ኦሪጂናል ድምፂ። እምበር ብቪድዮ ክሊፕ ብዙሕ ይብል ኢና። ዳርጋ ሰለስተ ኣርባዕተ ብ2017፣ 2017። ሙኒራ እያ በስመራ ዝገበርካ። እወ፣ እወ፣ ሽዑ ከማን ግዜ ይረኽብኩን፣ ሓንቲ ደርፊ ነይረ ከማን፣ እዛ ቡን እቲ ጀዋባ ትብል ከማን ብኳ እትወ ደልየ ነይረ፣ ግዜ ይረኸብን ተጨቃጭቀኛ ገዲፈያ ከይደ። ሕጂ መብዛሕትኡ ሰብ ደገምቲ ኣለዎ ዝደግሞ ዝፈትዎ ደርፊ፣ ብደቀና ብዙሕ ይስምዑ እዮም ከምዚ ዓይነት ደርፍታት። ከምዚ ነይሩ። ሕጂ ብዙሕ ናይ ቀዳሞት ደረፍቲ ናይ ሜዳ ኮይኑ፣ ናይ ገድሊ ኮይኑ፣ ብካሴት ጥራይ ዝነበረ፣ ቪድዮ ክሊፕ ስለ ዘየለ፣ ወን ይትፈልጦ ንዓ። ሕጂ ክወራረስ ከሎ ብዙሕ ጌጋታት ይፍጠር። ኣብ ሜዳ እንታይ እያ ተደጊማ ናትካ? ናይ ዘይነብ በሽር ድያ? መን እያ? ሆባይ ሰማ? ሩባይ ሰመይ ሲ፣ ከዲጃ ኣድም። እወ፣ ዘይነብ በሺር። ዘይነብ በሺር፣ እወ። ብዘይነብ ተፈሊጣ፣ ግን እታ ደርፊ ናትካ እያ። ሩባይ ሰመይ። እዛ ኣብ ዘበጥ ሜዳ ከለኹ፣ 83 ገለ መለ ብዚ ራውንድ ገለ መለ ሱዳን ኩሉ። ኣቴና ብኡ ራውንድ ገይረ ደሪፈ ነይረ። ልክዕ ድሕሪ ሳልሳይ ወራት ዝወፅእ ደርፊ እያ፣ ዘውፃእኩዋ እያ። ኦኬ። ሕጂ እዛ ኣነ ምባል ኣይፈትዋን እንዲ ኣነ። ባህሊ እዩ። ሕጂ ዘይደፈርካ ከይድካ ማለት እዩ። ዘበን ዘለናዮ። እታ ግጥማ ተደርፊ ናት እያ። ኦኬ። ግን እንታይ ኣሎ እቲ ባህሊ ናትና ዝነበረ፣ እቲ ባህሊ ነበረ፣ እቲ ቃልሲ። ኣብቲ ናይ ሰውራ። ሕጂ ደርፊ ንስኻ ተውፅኣ፣ ግጥማን ዜማኣን። ኦኬ፣ ተሓጋጊዝካ ኣለኻ፣ ብርእይቶ ኮይኑ፣ ገለ ኮይኑ። ንስኻ ክትሃድም ትኽእል፣ ክትስዋእ ትኽእል። ብዝተፈላለየ ምኽንያት ገለ ክትኮነልካ ትኽእል። እታ ደርፊ ናይ ውድብ እያ፣ ናይ ቃልሲ እያ። ብኣኻ ኣይትሰናኸን እዩ። ንስኻ መጀመርታ ግዜ ንስኻ ወይ ንስኻ ትደርፋ ወይ ካልእ ከዓ ኣብዚ ትበልፅ ተባሂሉ ወይ ንስኻ ትህባ ወይ ካልእ ትወሃብ። ወይ ካልኣይካ ክኸውን ወይ ንስኻ ቀዳማይ ትኸውን። እወ፣ ብዙሕ ትሰምዕ ኢኻ ዋላ። ካልኣይካ ኣሎ። ዝኾነ ተሳቲፉካ እታ ደርፊ ትቐፅል። ሕጂ ናተይ እንታይ ኮይና፣ ኣነ እቲ ደርፊ ከም ሄሮም ዝሰርሖ ገለ ኦልሬዲ ምስኦም ኣላ እታ ደርፊ። ኣብ ካሴት ናይ ህዝባዊ ግንባር ወፂኣ ነይራ ኣብቲ ናይ ሰውራ። እወ። ኣብኡ ኣላ። ኣነ ኣባሎም እየ ነይረ። ሕጂ ኣብኡ ካብ ኣላ ኣነ ከም ከድኩስ ተዓናቕፈሉን ክስታይ ይብላ። እንታይ ኮይኑ? ዘይነብ በሺር። ዘይነብ በሺር ተባሂሉ። ዘይነብ በሺር፣ ዘይነብ በሺር ሕጂ ኣብቲ ግዜ ከምዚ ዝብለካ ዘሎ ቅድም ካሴት እዩ ነይሩ። ካሴት ጥራይ እዩ ነይሩ። ንስኻ ኣነ ክርስቶን ክርስቶን ትደርፍ፣ ሽምና ይፅሓፍን እዩ። ውድብ ህዝባዊ ግንባር፣ ባህሊ ውድብ ህዝባዊ ግንባር ተባሂሉ ከይዱ። ዝኾነ በታ ባንድ እንድሕር ተገይራ ባንድ። እወ፣ ብከምኡ እዩ ዝፍለጥ ነይሩ። ሕጂ ኣብ ቪድዮ ምስጃል ምስ ጀመረ፣ ኣብዚ ግዜ ምዕባለ መፂኡ ድሕርና ማለት እዩ። ብኣ ተራእያ። ሓንቲ ትፈልጥ ትኸውን ከኣ እምበር ወዲ ብሩ፣ መንግስተ ሰማይ ዋርሱ ደርፊ ነበረ ናይ ፍሒራ። ኣብዛ ነበረ ብዙሕ ደርፊ ወዲ ብሩ ዝገበሩ ኣለኹ ማለት እዩ። ዝገበሮ። ናይ ፍሒራ። ኦኬ። ሕጂ እዛ ሩባይ ሰመይ ትበሃል፣ ሽዑ ዘይነብ በሺር ደሪፋታ፣ ሕጂ መብዛሕትኡ ሰብ ዘገብ ዘገለሉ ብዘይነብ በሺር ፈልጣ። ምሓጎ ከኣ። እያ። ኣብ እሳ ኣብ ስእሊ ክትወፅእ ክኢላ። ብድሕሪ፣ እወ። ቪድዮ እወ። ብኣ ተፈሊጣ ማለት እዩ። ሓንቲ ኣላ ከኣ እዛ ኤርትራ ባባ ደጊ ነበረ እምበር ሸባት ትብል ከዲጃ ኣድም ደርፋ። ሽዑ ሓንቲ ባንድ ዝነበርና እዛ እቲ ባዕለይ ናትካ እሳ እውን? እወ። ግጥማን ዜማኣን ባዕለይ ሂበ ምስኣ ኮይነ ኣጽኒዐያ፣ ሓጊዝናያ፣ ኣቢልናያ። ደርፈታ፣ ኤርትራ ባባ ደርፈታ። ትብል ፈትካላ? ኤርትራ ባባ። እወ። ብጣዕሚ እንደ ገሪሙኒ ዘሎ። ብጣዕሚ፣ እወ። ሕጂ እዛ ከዲጃ ማሻላ ጽቡቕ ኣምጽኣታ። እቲ ዝበልኩኻ ድፍሪ ናተይ ክብለካ ክእል ግጥሚ ኮይኑ፣ ዜማ ኮይኑ። ኦኬ። እዚ ተካየደ። ንሱ ከማን ዘይኮነ፣ ዘሚል መሓመድ ዑስማን ዝደረፎ ኣሎ፣ በዓል ደርጊ ስኽ ዝብል ዝደረፍክዎ ኣለኹ፣ ንሱ ከማን ተናፍቆ ሓዚ ደሪፍዎ እዩ። ከምዚታት። እንታይ ናትካ ደርፊ? እወ። መን ደሪፎ? መሓመድ ዑስማን። መሓመድ ዑስማን። መሓመድ ዑስማን። እወ። ኦኬ። ናይ ሜዳ ዝነበረት ኩሉ እዚ እወ። ክስቶ ከይዱ ኢልካ ኩሉ እዩ እወ። ዝቐጽል እዩ እቲ ነገር ናይ ሜዳ። እቲ ናይ ሜድያ ደርፍታት ባይ ዘ ወይ እቲ ክረዲት ክትፈላልዮ ኣዝዩ ኣጸጋሚ እዩ። እቲ ናይ ሜዳ ዶ? እወ። ዋው። ኦኬ። እንታይ ይስምዓካ፣ ብፍላይ 1 መስከረም ሲ ክሳብ እዚ ሕጂ ትድገም እያ፣ ናይ ሕጂ ደረፍቲ እውን። እንታይ ይስምዓካ ክትሰምዖ ከለኻ? ዋላ ሽም ደርፍኻ ክውረስ ዝያዳ እቲ ሓድሽ ጀነሬሽን ደርፍኻ ከብል ከሎ፣ ኣነ እዛ ዕላማ ገይረ ሓሲበ ዝገበርክዋ ሲ ታርጌታ ወቕዓ ትብል። ደስ ይብለካ። ማለት ደርፍኻ ከም ውላድካ እዩ፣ ፈትወኻ። ኣይከሰርኩን ኣይተጋገኹን ትብል። እቲ ዝሓሰብኩ ሲ ኮይኑለይ ተዓዊተ ትብል። እቲ ዘይፍቶ እንታይ ይመስለካ? ብዙሕ ዝርአ ከም ልምዲ ዳርጋ ወሲድናዮ፣ ንሱ ክኸውን ከኣ ዘይግብኦ፣ ደርፊ ናይ ሰብ ትደርፍ። ሕጂ ጠብዓን ቅድሚ ሕጂ ዝነበሩ ደርፎም ኣነ ሕጂ ኣልኣሚን እንድሕር ደርፊ ዝደርፍ ኮይኑ ሲ፣ ቅድሚ ኦርጋኒስት እንድሕር ቀሪበ ኣለኹ ሲ፣ ደርፊ ዋና ወይ ደራፋይ መምህር ኣልኣሚን ዓብደለጢፍ ኢለ መጀመርታ ክገልጽ ኣለኒ። ክረዲት ምሃብ። ድምፀይ ኢልካ ስትነግር። ሕጂ ከምኡ ይረአ እዩ። ሕሉፍ ሓሊፉ ቪድዮ ገቡ። ቪድዮ ክሊፓት ገለመለ የእትዎ። ኣብ ዩቲዩባት ሕጂ እቲ ጀነሬሽን ንዓኻ እዩ ዝፈልጥ። እወ። ንዓኻ እዩ ዝፈልጥ። ናይ መን ደርፊ ይፈልጥ እዩ። ሕጂ ሓደ ካብኦም ከምኡ ዘጋንፈኒ ሰብ እዩ። ደርፊ ሰብ ደርፎ ናይ ክስቶን የካትዑ ኣብቲ ፌስቡክ ወይ ኣብቲ ክስታይ እንተ ተካትዑ ትረኽቦ። ዘና ዑመር ሳልሕ ላላ ናይ ክስቶ ገለመለ፣ ገለመለ። እሱ ይፈልጠኒ ብሓቂ። ገጽካ። ብሓቂ ፈልጠኒ ብድምፂ እቲ ኦሪጂናል ይፈልጥ። እዚ ግን ኣብ ቪድዮ ስለ ዝረኣየ፣ ኣብ ቪድዮ ወይ ዝተፈላለዩ ቦታ ከምኡ ስለ ዘይገልፁ ቢዝነስ ተሓዊስዎ እቲ ነገር። ናይ ቢዝነስ ክስታይ ትብል ናካ ይፅንዕ፣ ነዚ ይፅንዕ፣ ነዚ ይፅንዕ ተሓዊሶም ፑሽ ይገብሩ። ስለዚ ዝበሃል ሕጂ ኣነ ደርፊ ብሕጋዊ መንገዲ እንድሕር ኮይኑ፣ ብሕጊ ዓለም እንድሕር ኮይኑ፣ ዝሰርሕሉ ክኸውን ኣለዎ። Of course. እንድሕር ኮይኑ፣ ሞይት ድዩ ኮይኑ፣ ኣሎ ድዩ፣ ርሑቕ ድዩ፣ ገለ መለሲ፣ ደርፎ ክስቶ ብድምፂ ክስቶ የብል ኣለካ። ክበሃል ኣለዎ። እቲ ሰብ ይፈልጥ፣ ዝመፅእ ጀነሬሽን ከማን ይፈልጥ። ስቕ ኢልካ ሕጂ ኣብዚ ስደት ብጣዕሚ ይረአ ነባና። ብጣዕሚ ተንኮል ይኮን ክብሎ ክእል፣ ግን ቢዝነስ ዳኻ ተሓዊስዎ። ዝፀበቐ ደርፍን ረብሓ። እቲ ደርፍን ኣየናይ ነመልከ ኣኪብካ ገለ መለ ተፅንዖ 10 30 ገለ መለ ይፅንዖ። ወከምኡ ይኸይድ። ሕጂ ሃሳይ ብዝኸምዚ ደራፋይ መክሰብ ይብሉ፣ ወላ ተፋሚልነቱ፣ ወላ ስድራኡ እንድሕር ኣሎ፣ ወላ ገለ ገለ። እወ፣ ምስቲ ብዙሕ ዋጋ ከዓ ስለ ዝኽፈሎ እቲ ኣብ ናይ ስነ ጥበብ፣ ኣብ ሕጂ ስነ ጥበብ ብዘከ ሕጂ ደርፊ ተውፃእ ቀሊል መስረት ደርፋ ኣብ ቅድሚኡ ክትደርፋ ከለኻ፣ ዘይ ከምዚ ደርፋ ግን ባዕልኻ ኣሬንጅ ክትገብር፣ ግጥሚ ክትገብር፣ ዜማ ክትገብር፣ ባዕልኻ ታኽትሉ፣ ባዕልኻ ትፈልጦ። እወ፣ ከቢድ እዩ። ካልእ ካብቶም ሙዚቀኛታት ሓሊፍካዮ፣ እቶም ድኻምን ስነ ኣእምራዊ ድኻምን ናይ ገንዘብን ናይ ገለመለን ምስ ሰኣልቲ ኢልካ ካልእ ነገር እዩ፣ ካልእ። ኣብዚ ቁሩብ ተንኪፍናዮ እንዲና ኣብ ዝሓለፈ ዕላልና። ኣብ ዝቕፅል እውን ኣጋጣሚ ምሳኻ ኣይተዛረብናን፣ እንታይ ንገብር እውን ኣይተላለናን። ግን ብዛዕባ እዚ ብዙሕ ንሰርሓሉ ኢና፣ ተዛሪብና እውን ኣለና። ኣብ ዝቕፅል እውን ብዛዕባ እዚ ክንዛረብ ኢና። ብፍላይ ኣብ ገዳይም ስነ ጥበባውያን ብዙሕ ዕድል ረኺበ እንደ ክራኸብ፣ ከምዚ ተመሳሳሊ ቃንዛ ኣሎ። ምኽንያቱ እቲ ገዲም ስነ ጥበባዊ ዝኣኽሎ ፍሪ እዩ፣ ጠጠው ኢሉ እዩ። ሕጂ ምስ ፍርያቱ ርክብ የብሉን መብዛሕትኡ እቲ ገዲም ስነ ጥበባዊ። ብኦም ኩሎም ዝኸታተሉ። እወ። ሕጂ እዚ ዓብዪ ኣርእስቲ እዩ። ካልእ እንታይ ትውስኸ ኣሎ? Maybe ሓንቲ ኬፍ ዝነበራ ሓኪያ ዓንተ ወይ ተንኪፍኩማ ነርኩም፣ እታ ናይ 1 መስከረም ክደግማ ከሎ። እወ፣ ኣብቲ ላህጃታት ናይ ትግረ ከም ዘሎ ኢና ንዛረብ ነርና፣ ንዕድል ነርና። ሕጂ ሓደ ካብቶም ደረፍቲ ኣብዚ ኣብ ምኽንያት ባሕቲ መስከረም፣ እዛ 1 ሰፕተምበር፣ 1 ሰፕተምበር ማለት እዩ፣ ትብል ደርፊ ደሪፍዋ ነይሩ ቅድሚ ክንደይ ዓመታት ማለት እዩ። ግን በቲ ናቱ ላህጃ ናይ ባፅዕ ስለ ዝደረፋ ሞር 1 ሰፕተምበር ኢሉ ደሪፍዋ፣ ብኣ ሽሙ ኮይና ማለት እዩ። ኦኬ። ተወዲቱ ካልኣይቲ ዛጓ ኮይና። ሕጂ እታ ደርፊ ሲ ክሳብ ክንደይ ናይ ቀዳማይ ነገር እንታይ እዩ እቲ ፍልልዩ? ብናቱ ላህጃ እወ፣ ሓንቲ ብናይ ሰምሃርን ናይ ጋሽን ማለት ትሕቲ ማለት ትሕቲ ማለት እዩ። ኣብ ትግረ? እወ፣ ኣብ ትግረ። ሕጂ ኣበይ እዩ ተጋጊ ዘሎ ሰብ? ኖ፣ ሓንቲ እውን ብናይ ባፅዕ ድማ ሓደ ማለት እዩ። ኦኬ። ሕጂ ፍልሊ ናይ ላህጃታት ኣሎ ማለት እዩ። ሕጂ ብባርካ? ጋሽ ሓንቲ ትሕቲ ማለት እዩ። ኦኬ። ካብ ከረን ድሓር ዘሎ ኩሉ ሓንቲ ኣይብሉን እዮም። ሓተ እዩ። ሓተ። ሓንቲ። ኣብ ናይ ኦሮ ድማ ብሉ እንድሕር ደኣ ታሽሙ። ሰምሃርከ? ኣብ ሰምሃር ድማ ሓንተ ብሉ። ሓንተ። ሕጂ 1 ሰፕተምበር እንድሕር ብሓንሳብ እንድሕር ኣኪብካ ኣምፂኻዮ ትሕቲ ሰፕተምበር ማለት እዩ። ወይ ኦኬ። ሕጂ እንታይ መስለካ? ያኑ ገዛ ሰምሃር እንዴ? ግን ትፈልጥ ፍልይ ኣብ ሰምሃር ዘሎ፣ ሰምሃር ኩሉ ኣይኮነን። ኣይኮነን። ሰምሃር ከዓ ዝበርትዐ ትግሪ ኣለዎ እኮ። እወ። ንብል ነርና እቶም ዛሃንላ በዓል ግንዳዕ እዚ ኩሉ ኣስማጥ ኢልካ ሰምሃር ኢልካ እዚ ኩሉ ካብ ባፅዕ ውፅእ ኢልካ ኣፍዓበት ዘሎ ሳሕል ዘሎ ብልካ ናቕፈታት ገለ መለ ዝብሉ፣ ሰሜናዊ ቀይሕ ባሕሪ ዝበሃል ኩሉ ክሳብ እዚ ደማስ ኢልካ ዓይለት ኢልካ ኩሉ እዚ ትግረ እዩ። ኣብ ውሽጢ ባፅዕ እንድሕር ኮንካ ግን ምስ ብዙሓት ስለ ትራኸብ ወይ ብሓንቲ ቃል ሻሆ ወፃኻ ወይ ከዓ ዓፋር ወይ ዓረቢ ወይ ሻሆ ወይ ትግርኛ ወይ ሚክስ እዩ ተዓዲ። ጥልያን ከዓ ኣሎ። ኣትራክ ከማን ይስአኑ እዩ። ሕጂ እታ ሓንቲ ትበሃል፣ እታ ከምታ ዝበል ኡስታዝ መሕሙድ፣ ሓንቲ ንጓል ኣንስተይቲ ሓንቲ እያ ትበሃል። ትግርኛ። ሓንቲ ትግርኛ። ትግርኛ እውን ሓንቲ። ሓደ ከዓ ተባዕታይ። ትግረ ከዓ ሓቴ ንብለን ጓል ኣንስተይቲ። ሓቴ። ንተባዕታይ ከዓ ኦሮ። ኦሮ። ትግረ ግን ኦሮ። ሓንቲ እንድሕር ኢልካ ትሕቲ ማለት። ሕጂ ኣነ ይኩን ወላ ኩሎም ደረፍቲ ክስታይ ተብላ፣ ኣብ ሰመር ዘ እንታይ ትበሃል፣ ኣብ ሳሕል ከ፣ ኣብ ባርካ ገለመለ፣ እታ ዝመቀረትን እታ ዘመእከለትን ንኩሉ ማእከል ዝኾነት ዝኾነት ቃል ክስታይ ግን ብናትካ ሕፅረት ከም ብናትካ እንድሕር ብልካያ ብዙሕ ጌጋታት ኣላ። ግን ዳሕራይ ትግሬ ገፋሕ እያ፣ ብጣዕሚ ገፋሕ እያ። ብጣዕሚ፣ ገፋሕ እያ፣ ሓያል። ሕጂ ከምቲ ዝበልካዮ ዳርጋ ንፈልኹ እምበር በዓል እዞም ዓበይቲ በዓል ለየርሓሙ መለክ ትግራይ ኢና ንብሎ ሕና፣ ወዲ ኣሚር። እድሪስ ወዲ ኣሚር። እድሪስ ወዲ ኣሚር። በዓል ኩሎም እቶም ገጠምቲ ነበሩ ሽዑ። ኣነ ትምህርቲ ክስታይ ግዜ ይብሎም፣ ግን ሓንቲ ዘረባ ናቶም እምኒ ትሰብር። እዋ። ተመራፀ እዩ። ፍጋዕ ይብለካን እዩ፣ ኣይምንን። ብጣዕሚ። ኣይርከብን እዩ። እቲ ኦሪጂናል። ሕጂ እቲ ኦሪጂናል ቋንቋ ባይታ ትረኽቦ፣ ከተማ ኮንካ ትረኽቦ። ከተማ ኮንካ። ሕጂ ምስ ባፅዕ ብለካ፣ ባፅዕ ክንደይ ቋንቋ ኣለዎ። እና መን መን ኢኻ ክትቅርሳ? ኣብ በረኻ ኣብቲ ጎረባብትኻ ገለ መለብቲ ኣብ በረኻ ዝነብሩ ገለ ከምኡ እቲ ኦሪጂናል ትብል። ኣብ ከተማ እንድሕር ኣትኻ ግን ዒላን ተሓዊሱ ትረኽቦ፣ ትግርኛ ትረኽበሉ፣ ገለ ትረኽቦ፣ ፋሕፋሕ። ኦርጋኒክ። ኦሪጂናል እቲ በረኻ ዘሎ ምስ ሓረስታይን ምስ በዓ ዘሎ ከምኡ ኢኻ ትረኽቦ። ሕጂ እዚ ኩሉ ሰምሃር ማይሰር ብርቱዓት እዮም። እድሪስ መሓመድ ዓሊ ሰምሃር እዩ። እድሪስ ወዲ ኣሚር። እድሪስ ወዲ ኣሚር ሰምሃር እዩ። በዓል ዓበይቲ ሕሴን መሓመድ ዓሊ፣ ለሜን ኢልካ፣ ገለ ኢልካ፣ ግደፈና ንሕና ንኣሽቱ እስኪ። ኩሎም ቅድሚኡ ዝነበሩ። ስዒድ ዓብደላ፣ ወድ ጎረት። ሕጂ ወድ ጎረት። እታ ትግረ ኣብ ሰምሃር ከምኡ ኢልካ ክትብሎ ይትኽእል ኢኻ። እዚ ጌጋ ሕጂ ትግርኛ እያ ሓንቲ ትበሃል እኮ። ሓንቲ ጓል ሓንቲ ኩምባያ በነ ገለ ትብል። ያ። ትግረ ግን ሓንቲ ትብላ ግን ናይ ብዙሕ፣ እዋ። እወ፣ ኦኬ። ሕጂ ከምኡ ትብሎ፣ ሕጂ ብዛ ኣጋጣሚ ከዓኒ ዝቐረበ ግዜ፣ ሓወናን ወድናን፣ ሽሙ ህበኒ ብሎንደን ኮንሰርት ገይሩ ነይሩ ሕጂ። ኣሃ፣ ምሳኹም ብዙሕ ዝሰርሐ። እብራሂም ፋኑስ። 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 እብራሂም ፋኑስ። ኣነ ክልተ ግዜ ይርኢ ኣለኹ፣ ደሓን ሃሉ። ያ። ደርፊ ናይ ምስቶም ግሩባት ወፃእተኛታት ምስ ሙዚቃ ኮንሰርት ገይሩ ነይሩ። ደርፊ ናይ እድሪስ ኣሕመድ ገይሩ ነይሩ። ሕጂ እቲ ባንዲ ገለ ማለት እቲ ኣሬንጅመንት ኩሉ ፅቡቅ ትርእዮ፣ ፅቡቅ ኦኬ። ግን ከምቲ ባህላዊ ክትከይድ ከላ ካልእ ክኾነካ። ብዘይገድስ፣ ሕጂ ተገይጋ ኣብኣ እንታይ ተገይራ? ሕጂ ቀረባ ግዜ ናይ ስዒድ ደርፊ ሕጂ ቀረባ። ናይ ስዒድ ኣሕመድ። ከምታ ናይ ዝገበራ ገይሩ። ሕጂ ከመይ ይፈልጥ ኣለኹ? ካብ ስዒድ ባዕሉ ይፈልጥ ኣለኹ። ባዕሉ ኮፒ ገይሩ ኣምፅልና። ሕጂ እቲ ደርፊ ናይ ስዒድ ዓብደላ እያ። እዋ። ሕጂ ስዒድ ሓደ እታ ቃል ከምታ ሓንቲ ትብል ዘላ ከምኡታት ዓይነት ኮምፕሊት ሰንተንስ ቀይራ፣ እታ ትርጉማ ቀይራ። ኦኬ፣ ኦኬ፣ ኦኬ። ያ፣ እዚ እብራሂም ስለምንታይ ዘይነግረኒ? ዋላ ቴሌፎን ገለ ግጥማ ክትገብር በዘይ ዘይብለኒ ኢሉ ስኮሪ ይዛረብ። እዚ ኣጋጣሚ ከብላ ደሊ ሓንቲ ደርፊ ተብላ ከለካ ቃል ሓንቲ ሲ ትርጉማ ትቀይር። ብጣዕሚ። ስዒድ ኣርሒቕኩም ኮን ዋላ ኩሎም ክርእይዎ እዮም ዝዛረቦ ዘለዉ። ኣብ ሎንደን ኣሎ እብራሂም፣ ስዒድ ዓብደላ፣ ኣውስትራልያ ዘሎ ኮንታክት ኣለና። ሕጂ ሓደ ስለምንታይ እቲ ዘይነግረኒ ክትዕረ ትርጉማ ተቐይር። ሕጂ ሓንቲ ነገር፣ ሓንቲ ክትብላ ሓንቲ ሰፕተምበር ሲ ስቲ እንድሕለ ከይደ። ያ፣ እዚ ኣብ ከምዚ ጥንቃቐ ግባእ ንኩሎም። ሕጂ ወላ ባርካ፣ ሕጂ ወላ ባርካ ገለ ገገ ትረክብ ተርንዳ። ያ። ምስ ቋንቋ ሱዳን ዓረቢ ዘለዎ ገለ ዘሎ ትረክብ ትኽእላ ጌጋ። እዚ ኣየናይ ዝሓሸ? ኣብ ውሽጢ ሰንሒ፣ ሳሕል፣ ባርካ፣ ገለ ኢልካስ እቲ ማእኸላይ ዝኾነ ኣየናይ ደስ ትብሎ? እንታይ ትስምዕ? ብዚ እንታይ ትስምዕ? ኩሉ ተግዳ ግን ላህጃ ናትካ ኣለዎ። ግን ላህጃ ናይ ሓንቲ ቦታ ኩሉ ቦታ ትውዛዕ ኣይትኽእልን። እዚ እዩ ዘሎ ፀገማት። ሕጂ ሓደ ከም ኤግዛምፕል ዝገለፅኩዋ፣ እብራሂም ወድና ፈሊጡ ኣይኮነን፣ ወላ ክንድቲ ተምፅእ ኣይስተብሀልን ይኸውን። ሕጂ እንድሕር ሰሚዕዎ ወይ ንስዒድ እንድሕር ሰሚዕዋ፣ እታ ነገር ትራመድ ኣትወር። እታ ትርጉም ተቐይራ ሲ ፋሕፋሕ ኢልካ። ክሰምዖ ኢብራሂም፣ ኢብራሂም። ከምተን ዝበልካ ኣጋጣሚ ሓንቲ ሰፕተምበር ኩላ ንሕብለና፣ ሓንቲ ክኸውን እዩ። ያ። መሰረቱ ቅድሚ ኣብ ግጥሚ ጌጋ፣ መሰረቱ ክትደግም ከለኻ፣ ዝኾነ ደርፊ ክትደግም ከለኻ፣ ምስቲ ዋና ክትዛረብ እንድዩ ዘለካ። እወ፣ ብዓቢኡ ኸዓ ኣብቲ መልእኽቲ ኸዓ ክንጥንቀቕ ግበኣና። ያ፣ እዚኣ ብጣዕሚ ኣገዳሲት መልእኽቲ እያ። ንኩሎም ዝከታተሉና ዘለዉ ስነ ጥበበኛታት፣ ከምኡ ወላ ሰማዕቲ እውን እኹል ኣፍልጦ ንክህልዎም እቲ ናይ ቃድ ናይ ምውሳድ ኣገዳሲ ምዃኑ፣ ካብኡ ናብኡ ድማ እቲ ክድገም ከሎ፣ እቲ ተዋሕደ እቲ ሊሪክስ ከም ዘለዎ፣ ድገም ከም ዘለዎ ክነተሓሳስብ እንደሊ። መቸም ግዜ ብጣዕሚ ጎዩ ተወዲኡ። ትብልዎ ነገር ተለኩም ሓፂር ዕድል ክበኩም፣ ድሕሪኡ ክንዓፅው ኢና ናይ ሎሚ መዓልቲ። ኣነ ብጣዕሚ ከመስግን ዝደሊ ነዛ ዕድል እዚኣ ዝሃብካኒ፣ ምክንያቱ ናበይ ኢኻ መሊስካኒ? እታ ስእሊ ካብተን ሰለስተ ኣርባዕተ ኣብ ሓንጎለይ ፍሉይ ስፍራ ዘለወን ስእልታት ናይ ንእስነት እየን። ኣዝየ ንእሽተይ እየ ነይረ፣ ደይዝክሮ ይበዝሕ ኣብቲ ዕድመ እቲ ዝነበርኩዎ፣ ግን እዛ ስእሊ እዚኣ ነይራ። ብጣዕሚ ዓቢ ዓቢ ነገር እዩ ንዓይ ኣብዚ ምሳኻ ኮፍ ኢለ ክዕልል። ወሰን ዘይብሉ ምስጋና እዩ ጥራይ ክገልጸልካ ደሊ። ደጊመ ደጊመ ፈጸመለይ። ንእሽተኻ ጠብዓን እቲ ዝበልኩ ንኹም ከምኡ ትንእስ ትኸውን። 83 እዩ ተወሊዱ። ብድሕሪ እየ። ድሕራ ንሳ ካልኣይ ወዲያ ማለት እዩ። ሕጂ ቀኒየለይ ደጊመ እዚ ዕድል እዚ ምኽፋትኩም ንስኻን መምህር መሕሙድን ምስ ህዝበይ ኮይነ በጋጣሚ ረመዳንን ጾም ኣርብዓን ምስ ህዝበይን ምስ ፈተውተይን ክራኸብ ዝገበርኩምኒ ደጊመ ምስገነኩም ፈቱ። ወሰላምን ራህዋን ኩሉ ህዝቢ ኤርትራ ውሽጥን ደገን ዘሎን ይምነ። ኣሜን ኣሜን። ይቐኒየልና ኡስታዝ ዑመር። ኣነ እውን ከመስግነካ ፈቱ። ክቡራት ተኸታተልቲ ዕላልና ቀጻሊ እዩ። ኣብ ዝመጽእ ዘሎ ፓርትታት ተኸታተሉ። ልዑል ፈጣሪ ካብ መከራ ስቓይ ሓልዎ።